ከመይ ቀኒኹም? ስም እግዚኣብሔር ተመስገነ ይኹን። ኣብ ማሕበር ኣምላኽን ኣገልገልታን ዝብል ኣርእስትና ቀዳም ቀዳም ዝፍኖ ሎማዓንቲ ሰለስተ ደረጃ ምዕባይ ብዝብል ኣርእስቲ ካብ ቃል ኣምላኽ ክንርኢ ኢና። ንባብና ካብ ቀዳማይ መልእኽቲ ዮሃንስ ምዕራፍ 2 ካብ 12 ክሳብ 17 ዘሎ ክንርኢ ኢና። እንደገና ቀዳማይ መልእኽቲ ዮሃንስ ምዕራፍ 2 ካብ 12 ክሳብ 17። ሰለስተ ደረጃ ምዕባይ ኣብ ቤት ኣምላኽ። እግዚኣብሔር ክምህረና እዩ። ንጸሊ። ሰማያዊ ኣቦና ነመስግነካ። በዛ ሰዓት እዚኣ ደረጃ ዕቤትና ተለኪዑ ኣበይናይ ከም ዘለና ንስኻ ኢኻ ትፈልጥ። ክንዓቢ ከም ዝግብኣና ግና ካብ ቃልካ ክንመሃር ከለና ከነድህበሉ ዝግብኣና በየናይ ተለኪዕና ድማ ጎዲልናን ኣይጎደልናን እንፈልጠሉ ካብ ቃልካ ብርሃን ክትበና እሞ ንኽንዓቢ ጽምኣትና ክዓቢ፣ ንኽንዓቢ ምሳኻ ዘለና ሕብረት ክዓቢ፣ ብጸጋን ብፍልጠት ኣምላኽን ክንዓቢ ክትረድኣና በስም የሱስ ክርስቶስ የጽሊ ኣለኹ። ኣብዚ ዘመን እዚ እግዚኣብሔር ኣምላኽ ብዝቖጸርናዮ ዓመታት ክንዓቢ እናተገበኣና ዘይዓበና ሎሚ ርእስና ርኢና በቲ እንሓፍረሉ ሓፊርና በቲ እንውስኸሉ ድማ ጥበብ ኣጥሪና በቲ ክንዓብየሉ ዝግብኣና ምዕባይ ካባኻ ጸጋ ክበዝሓልና ንጽሊ ኣለና። ከምቶም ንታሕቲ ሱር ብዝሰደድቶ መጠን ንላዕሊ እትዓቢ፣ ከምኡውን ሱር ብዝሰደድናዮ መጠን ንላዕሊ ገጽና ምዕባይ ክኾነልና ንልምን። እዚ ኩሉ መን ጽቡቕ ፍቓድካ ክትገብሮ ኢኻ እሞ ካብ ዘለኣለም ንዘለኣለም እቲ ቅዱስ ስምካ ይባረኽ። ብስም የሱስ ክርስቶስ ኣሜን። እግዚኣብሔር ይመስገን። ኩላህና እምበኣር ኣብ ቀዳማይ መልእኽቲ ዮሃንስ ምዕራፍ 2 ካብ 12 ክሳብ 17 ዘሎ ከምዚ ይብል። ዮሃንስ መልእኽቱ ዝጸሓፎ ኣዝዩ ምስ ሸምገለ ምስ ዓበየ እዩ። መንፈሳዊ ኣቦ ምስ ኮነ እዩ። መንፈሳዊ ዕብየት መሰጥረየ እዩ። ስለዚ ኣቱም ደቀየ ኢሉ ደጋጊሙ ከምቲ የሱስ ክርስቶስ ኣቱም ደቀየ ገለ ዝብላዕ ኣለኩም ኢልዎም ኣብ ወንጌል ዮሃንስ ምዕራፍ 21። ልክዕ ድማ ከምቲ የሱስ ተዛረቦ ዮሃንስ ድማ ኣቱም ደቀየ ክብል ከሎ ንሪኦ። ኣብ ቀዳማይ መልእኽቲ ዮሃንስ ምዕራፍ 2 ኣብ ቁጽሪ 1 ከምኡ ኢሉ ኣሎ፣ ኣቱም ደቀየ ኢሉ። ደጋጊሙ እዚ ቃል እዚ ይጥቀም እዩ። መንፈሳዊ ኣባትነት ዘጥረየ፣ ብጎይታ ዝዓበየ፣ ብጸጋ ኣምላኽ ዝደልደለ ናይ ኣምላኽ ሰብ ስለ ዝነበረ፣ እዚ ደቀየ ዝብል ኣብ ካልኣይ ምዕራፍ ከምቲ ዝበልኩኹም ኣብ ቁጽሪ 1፣ ድሓር ኣብ ቁጽሪ 12፣ ድሓር ኣብ ቁጽሪ 18፣ ድሓር ኣብ ቁጽሪ 28 ከምዚ እናበለ ይቕጽል። ስለዚ ደቀየ ዝብል ቋንቋ ናይ መንፈሳዊ ኣቦ ቃላት እዩ። እምበኣር ኣብ ቤተ ክርስቲያን ሰለስተ ዓይነት ሰባት ከም ዘለዉ ካብዚ ናይ መልእኽቲ ዮሃንስ ክንርዳእ ንኽእል። ከም ዝበልኩም እያ ካብ ቁጽሪ 12 ካልኣይ ምዕራፍ መልእኽቲ ዮሃንስ፣ ቀዳማይ መልእኽቲ ዮሃንስ እየ ዘለኹ። ደቀየ ኢልዎም፣ ሓጢኣትኩም ስለ ስሙ ተሓዲጉልኩም እዩ እሞ እጽሕፈልኩም ኣለኹ። እዚ ነቶም ኣመንቲ ንምጽንናዕ ኣብቲ ናይ ፍልጠት ተባሂሉ ንብዙሓት ሰባት ዘደናግር ዝነበረ ግኖሲስ ዝበሃል፣ ንሱ ድማ ብግሪክ ፍልጠት ማለት እዩ። እቶም ሰባት ድማ ግኖስቲክስ ተባሂሎም ዝጽውዑ ኣብዚ ዘመን እዚ እዩ ነዚ መልእኽቲ ጽሒፍዎ እሞ፣ ከይትደናገሩ ኣቱም ደቀየ፣ ብግብርኹም ዘይኮነ፣ ብኽእለትኩም ዘይኮነስ፣ ብኡ ምስ ኣመንኩም ስለ ስሙ ሓጢኣትኩም ተሓዲጉልኩም እዩ እሞ እጽሕፈልኩም ኣለኹ። ካልኣይ እንታይ ኢልዎም ሽዑ? ኣቱም ኣቦታት ከኣ ኢሉ ሽዑ። ደቀየ ኢሉስ ደሓር ኣቱም ኣቦታት ከኣ ኢሉ። ነቲ ካብ መጀመርታ ዝነበረ ፈሊጥኩምዎ ኢኹም እሞ እጽሕፈልኩም ኣለኹ። ፍልጠት ተዘይወሲድኩምሲ ኣይደሓንኩምን ዝብሉ እዮም እዞም ሰባት እዚኣቶም። እሞ ንስኻትኩምስ ድሮ እኳ ደኣ ፈሊጥኩምዎ ኣለኹም፣ ካልእ ተወሳኺ ፍልጠት ኣየድልየኩምን እዩ። ብሉጽ ፍልጠት ዝብልዎ ንሰባት ከደናግሩ ዝዛረብዎ እዚ ሓሶት እዩ ክብሎም ከሎ ንርኢ። ነቲ ካብ መጀመርታ ዝነበረ፣ መን እዩ ካብ መጀመርታ ዝነበረ? ኣብ ቀዳማይ መልእኽቲ ዮሃንስ ኣብዚ ሒዝናዮ ዘለና ኣብ ቀዳማይ ምዕራፍ ቁጽሪ 1፣ እቲ ካብ መጀመርታ ዝነበረ ንሕና ዝሰማዕናዮ፣ እቲ በዒንትና ዝረአናዮ፣ እቲ ዝጠመትናዮ፣ ኣእዳውና እውን ዘረምሰሳኦ ብዛዕባ እቲ ቃል ህይወት፣ ህይወት ድማ ተገልጸት። ነታ ምስ ኣቦ ዝነበረት ንዓና ኸኣ ተገልጸት ናይ ዘለኣለም ህይወት ርኢናያ ኢና እሞ ንምስክር ንነግረኩም እውን ኣሎና። እቲ ካብ መጀመርታ ዝነበረ፣ እንደገና በዚ መልእኽቲ እዚ ናብቲ ወንጌል ዮሃንስ ንሱ እዩ ጽሒፍዎ እሞ፣ ናብ ወንጌል ዮሃንስ ምዕራፍ 1 ቁጽሪ 1፣ ቃል ብመጀመርታ ነበረ። ሓደ ቁጽሪ 14፣ እቲ ቃል ድማ ስጋ ኾነ። ስለዚ እቲ ካብ መጀመርታ ዝነበረ ቃል እሞ ስጋ ዝኾነ፣ ስጋ ለቢሱ ኣይመጽእን እዩ ኢሎም ዝምህሩ ስለ ዝኾኑ፣ ስጋ ርኹስ እዩ ዝብል እምነት ስለ ዘለዎም እቶም ግኖሲስ ዝበሃሉ፣ ስለዚ የሱስ ብስጋ ኣይመጸን ካብ ዝብል ምርድኦም ዝተላዕለ እሞ፣ የሱስ ስጋ ደኣ ለቢሱ፣ ስጋ ጥራይ ዘይኮነ ምልባስ ሲ በዒንትና እኳ ደኣ ርኢናዮ፣ ጠሚትናዮ እኳ ደኣ። እሞ ብርሑቕ ኢኹም ርኢኹሞ እምበር፣ እንተ ቅርብ ኢልኩም እንተትሕዝዎስ ዝመስል እዩ ነይሩ እምበር ስጋ ኣይነበረን ከይብልዎም ከዓ ምእንቲ ከምኡ ይብሉ ስለ ዝነበሩ። ዲዳ ዝብል ቋንቋ ኣሎ፣ ዝመስል። ስለዚ ይመስል ነይሩ ኢሎም ዘደናግር ዘረባ ይዛረቡ ከዓ ስለ ዝነበሩ፣ ኣእዳውና እውን ዘረምሰስኦ ኢልዎም። ዝርኤናዮ፣ ጠመትናዮ፣ ኣእዳውና እውን ዘረምሰስኦ፣ ሒዝናዮ፣ ምስኡ በሊዕና፣ ሰቲና፣ ርኢናዮ። ብዛዕባ እቲ ቃል ህይወት ክብሎም ከሎ ንርኢ። እምበኣር እቲ ካብ መጀመርታ ኢልዎ ዘሎ ንጎይታና የሱስ ክርስቶስ እዩ። ብስጋ ምፍላጥ ዘይኮነስ መንፈሳዊ ኣዒንቶም በሪሁ ፈሊጦሞ ኣቦታት ኮይኑ። ስለዚ ምዕባይ እንታይ እዩ? ንየሱስ ክርስቶስ ብምልኣት ምፍላጥ ማለት እዩ። ኣቦ ዘብሎ ንሓደ ንሱ እዩ። ሕድገት ሓጢኣት ረኺበ እኹል ኣይኮነን። ብሓጎስ ሕድገት ሓጢኣት ምርካብ የሐጉሰካ። ኣበሳኻ ተሓዲጉልካ ክትበሃል ከለኻ፣ ዕዳኻ ተደምሲሱ፣ ጽሕፈት ዕዳኻ ተሰሪዙ፣ ደጊም ብዘይ ዕዳ ኢኻ ክትበሃል ካብ ዝዓቢ ሓጎስ እንታይ ኣሎ? ስለዚ ነቶም ቆልዑ ሓጢኣትኩም ስለ ስሙ ተሓዲጉልኩም እዩ እሞ ጽሕፈልኩም ኣለኹ ኢልዎም። ነቶም ኣቦታት ግን ሕልፍ ብዝበለ ሕድገት ሓጢኣት ጥራይ ረኺቦም ዘይኮነስ፣ ነቲ ካብ መጀመርታ ዝነበረ ስለ ዝፈለጥኩምዎ ጽሒፈልኩም ኣለኹ ኢሉ። ድሓር ሳልሳይ ክፍሊ ድማ ኣለዉ ኣብ ቤተ ክርስቲያን እሞ፣ ኣብ ቤተ ኣምላኽ እሞ፣ ኣቱም ኣጉባዝ ኢልዎም። ኣቱም ኣጉባዝ፣ ነቲ እኩይ ስዒርኩምዎ ኢኹም እሞ እጽሕፈልኩም ኣለኹ። ነቲ ቆልዓ፣ ቆልዓ ዘበሎ መጀመርያ ናብ ጎይታ ምስ መጻኻ ሓጢኣትካ እዩ ዝሕደገልካ እሞ፣ እተን መጀመርያ ቀዳሞት መሰረታውያን ብርሃን፣ ንሳ ድማ ሕድገት ሓጢኣት ንሳ እያ እሞ፣ ከም ሕጂ እተወልደ ህፃን ሓጢኣቱ ዝተሓደገሉ እግዚኣብሔር ሰናይ ምዃኑ ጥዒሙ ንኣምላኽ ዘመስግን። ቀደም ይፈርሁ፣ ንኣምላኽ ስለ ዘይፈልጡ ከምዚ ተቖጢዑ ጭፍለቕ ዘብሎም ዝመስሎም ዝነበረ፣ ሕጂ ግን እግዚኣብሔር ሕያዋይ፣ እግዚኣብሔር ንይቕሬታ ድልው፣ ብየሱስ ክርስቶስ ድማ ኣበስኦም ዝሓደገሎም ኮይኖም ከም ሓደ ህፃን ክሰራሰሩ ናይ ምድሓን ሓጎስ ረኺቦም ባህ ኢልዎም ክዝምሩ ዝርከቡ ቆልዑ ደቀየ ኢልዎም ኣሎ። ነቶም ካብዚ ሕልፍ ኢሎም ብጸጋን ብፍልጠት ኣምላኽን ዝዓበዩ ኸዓ ኣቦታት ኢልዎም። ነቶም ኣጉባዝ ግን ሓደ ፍሉይ ምልክት ሂብዎም ወይ መለክዒ ገይሩሎም ኣሎ። ነቲ እኩይ ስዒርኩምዎ ኢኹም እሞ ፅሕፈልኩም ኣሎ። ምኽንያቱ ጎበዝ ትምኒት ጉብዝና ኣለዎ፣ ዓለም ትማርኾ፣ ኣብ ሓይሉ ይእመን፣ ኣብ ገንዘብ ይውከል። ዝክሩ እንተ ደኣ ኾንኩም ኣብ ማቴዎስ 19 ሓደ ጎበዝ ሰብኣይ ምእንቲ ናይ ዘለኣለም ህይወት ክረክብሲ እንታይ ክገብር ኢልዎ። ዋ፣ ስለምንታይ ብዛዕባ ጽቡቕ እትሓተኒ? እንታይ ጽቡቕ እግበር እንዲ ኢልዎ? ስለምንታይ ብዛዕባ ጽቡቕ እትሓተኒ? ጽቡቕ ሓደ ጥራይ እዩ። ናብ መንግስቲ ኣምላኽ ክትኣቱ እንተደሊኻ ግና እቲ ትእዛዝ ትፈልጦ ኢኻ። እና ኣይትቕተል፣ ኣይትመንዝር፣ ብሓሶት ኣይትመስክር፣ ኣቦኻን ኣዴኻን ኣኽብር፣ ኣይትመነ፣ ካልእ ካልእ እውን እዩ። እሞ ኣነ እዚ ካብ ንእስነተይ ጀሚረ ይፈጽሞ እንድየ ኢልዎ እቲ ጎበዝ። እሞ ፍጹም ክትከውን እንተደሊኻ ድማ ንኹሉ ሓዲግካ ንዓ ስዓበኒ፣ ኣብ ሰማይ ድማ ናይ ዘለኣለም መዝገብ ክትረክብ ኢኻ ምስ በሎ ግን እናጓሃየ ኸይዱ። ጎበዝ ኣብ ሓይሊ ይእመን፣ ኣብ ዓለም ይጠልቕ፣ ብዓለም ይስሓብ፣ ኣብ ገንዘብ ይውከል። ግን ነዚ ኩሉ ምስ ዓሮም ዘገርም እዩ። ኣቶም ኣጉባዝ ነቲ እኩይ ስዒርኩምዎ ኢኹም እሞ ነቲ ብዝተፈላለየ መንገዲ ገይሩ ክስሕበኩምን ክማርኸኩምን ክሰልበኩምን ዝመጽእ ግራቪቲ ናይ ዓለም ሰይጣን ዘዳለዎ ውዲት ስዒርኩምዎ ኢኹም እሞ እጽሕፈልኩም ኣለኹ እዩ። መንፈሳዊ ሓይሊ ዘጥረዩ እቲ ናይ ስጋ ጉብዝንኦም ኣይኮነን ኣጉባዝ ዘብሎም ዘሎ፣ ውሽጣዊ ሰቦም ብጎይታ በርቲዑሲ ብመንፈስ ሰይፊ ገይሮም ነቲ እኩይ ዘዳለዎ ውዲታት ክስዕሩ ከለዉ ዋልታ እምነት ኣልዒሎም ዝምክቱ ሰባት ኮይኖም ክርከቡ ከለዉ ኣብ ኤፌሶን ምዕራፍ 6 ብጎይታን ብጽንዓት ሓይሉን በርትዑ፣ ኣጽዋር ኣምላኽ ከኣ ልበሱ፣ ኣጽዋር ኣምላኽ ከኣ ኣልዕሉ ተባሂሉ ዘሎ ብክርስቶስ ዝተሓበኑ፣ ንክርስቶስ ሓይሎም ዝገበሩ፣ ናይ መንፈስ ሰይፊ ሒዞም ዝመከቱ፣ ዋልታ እምነት ኣልዒሎም ነቲ ውዲ ዲያብሎስ ዝውርውሮ ፍላጻታት ንድሕሪ ዝመለሱ እዚኦም ኣጉባዝ ኢልዎም ኣሎ። ደጊሙ ድማ ካልኣይ ምስክር ጽሒፉሎም። እቲ ሓንሳእ ዝጸሓፎ ከይኣክልሲ እንደገና ከተባብዖም ከሎ ንርኢ። እንደገና ኣብ ቁጽሪ 14፣ ኣብ 13፣ ኣቱም ኣጉባዝ ምስ በለ ነቲ እኩይ ስዒርኩምዎ ኢኹም እሞ እጽሕፈልኩም ኣለኹ ኢሉ፣ ኣቱም ቆልዑ ኢሉ እንደገና ኣብ ላዕሊ ኣብ ደቀየ እንዲልዎም ሕጂ ኣቱም ቆልዑ ንዓኣቶም እዩ። ኣቱም ቆልዑ ነቦ ስለ ዝፈለጥኩምዎ ኸ ኢሉ። ሕጂ ሕድገት ሓጢኣት ጥራይ ምርካብ ኣይኮነን። ናብ ጎይታ ምስ መጻኻሲ ነቦ ትፈልጦ፣ ሓጢኣትካ ይሕደገልካ፣ ነቦ ድማ ትፈልጦ። እንታይ ማለት እዩ? ኣነ መንገድን ሓቅን ህይወትን እየ፣ ብዘይ በኣይ ሓደ እኳ ናብ ኣቦ ዝመጽእ የልቦን። የሱስ ክርስቶስ ኣብ መስቀል ቀራንዮ ተሰቒሉ ኩሉ እቲ ኣብ ጽሑፋት ብዛዕባኡ ተዘርበ ምስ ፈጸመ፣ ኣብ መጨረሻ ተፈጸመ ኢሉ ርእሱ ምስ ኣድነና፣ መጋረጃ ቤት መቕደስ ኣብ ኢየሩሳሌም ዝነበረ ካብ ላዕሊ ክሳዕ ታሕቲ ኣብ ክልተ ተተርቲሩ፣ ስግኡ ተተርቲሩ እዩ እሞ፣ እቲ ቤት መቕደስ ናብ ቅድስተ ቅዱሳን ተኣትወሉ መጋረጃ ድማ ንሱ ናይ የሱስ ምሳሌ እዩ እሞ፣ ስግኡ ከም እተጨደ፣ ከም እተመቕለ፣ ከም እተጨንደሐ፣ እቲ መጋረጃ ድማ ብኣምሳያኡ ብምሳሌኡ ተጨንዲሑ እዩ። ካብ ላዕሊ ክሳዕ ታሕቲ እዩ ዝብል እሞ ሰብ ገይርዎ ምእንቲ ከይንብል እግዚኣብሔር ገይርዎ። እምበኣር ምጭንዳሕ ናይቲ ቤት፣ ናይቲ መጋረጃ ናብቲ ቅዱሳን ቅዱሳን ተኣትወሉ ንምንታይ? ማንም ክኣትዎ ዘይከኣለ፣ መንፈስ ቅዱስ ድማ ናብኡ ከይሓልፍ ንኹሉ ኸልኪሉ ዝነበረ፣ ሕጂ ግና ሳላ የሱስ ክርስቶስ ምእታው ተረኺቡ። ኤፌሶን ምዕራፍ 2 ካብ ቁጽሪ 11 ክሳዕ 14 እንተንቢብኩሞ፣ ብኡ ድማ ትብዓትን ብእምንቶ ምእታውን ኣሎና። ሳላ የሱስ ክርስቶስ። ብትብዓት ክንኣቱ ኣብ ዕብራውያን ምዕራፍ 10 ካብ 19 ክሳዕ 21 በቲ ብስግኡ ዝቐደሰልና ሓድሽን ህያውን መንገዲ። ስለምንታይ ሓድሽን ህያውን መንገዲ ኢልዎ? ቅድሚ ሕጂ ማንም ክሓልፎ ኣይክእልን ነይሩ። እኳ ደኣ ሓንሳእ ኣብ ብሉይ ኪዳን እቲ ሊቀ ካህናት ምእንቲ ሓጢኣቱን ምእንቲ ሓጢኣት ህዝብን ከስተስሪ ሓንሳእ ኣብ ዓመት ብክንደይ ምንቅጥቃጥ ይኣቱ ነይሩ። ንሕና ግን ኣብ ሓድሽ ኪዳን ሳላ ደም የሱስ ክርስቶስ ብፍርሃትን ምንቅጥቃጥን ዘይኮነስ ብትብዓት ብእምንቶ። እምንቶ ማለት እንታይ ማለት እዩ? ኮንፊደንስ። ተረጋጊእና ብኣምላኽ ተመኪሕና ናብቲ ቅድስተ ቅዱሳን እግዚኣብሔር ዘለዎ ክንኣቱ ሓድሽን ህያውን መንገዲ ብደም የሱስ ክንኣቱ ተኻኢሉ። ስለዚ ነቦ ሰጊድናሉ ማለት እዩ። ስለዚ እዞም ቆልዑ ሓጢኣቶም ተሓድገሎም ነቦ ድማ ፈሊጦሞ። እሞ እቲ ዝፈልጥዎ ፍልጠት ምልኣት ዘለዎ እኳ እንተዘይኮነ ግን መሰቦ ኣራኺቡና። ኣነ መንገድን ሓቅን ህይወትን እየ፣ ብዘይ ብኣይ ሓደ እኳ ናብ ኣቦ ዝመጽእ የለን። ናብ ኣቦ ኣእትዩና። ኣብ ዕብራውያን ምዕራፍ 2 ካብ 9 ክሳዕ 11 መንብብዎ ናብ ክብሪ እናእተዎም ኢሉና እሞ እቲ ቅድስተ ቅዱሳን ናይ እግዚኣብሔር ክብሪ ዘለዎ ናብኡ ኣእትዩና እዩ። ኤፌሶን ምዕራፍ 2 ፍቕዲ 6ን 7ን ከ ምስኡ ድማ ኣቐመጠና። ምስኡ መሰሰንስኣና እግዚኣብሔር ሲ ምስ የሱስ መሰሰንስኣናስ ምስኡ ድማ ኣብ ሰማያዊ ስፍራ ኣብቲ እግዚኣብሔር ዘለዎ ኣቐመጠና ይብል እዩ። እሞ እዚ እዩ ነቦ ፈሊጥኩምዎ ማለት እዩ። ብምልኣት እኳ እንተዘይፈለጥዎ ግን ንመጀመርያ ሕድገት ሓጢኣት ምስ ረኸቡ ነቦ ድማ ፈሊጦምዎ። እቶም ቆልዑ ጽሒፈልኩም ኣለኹ ኢሉ። እጽሕፈልኩም ኣለኹ ኢሉ ብላዕሊ፣ ሕጂ ግን ጽሒፈልኩም ኣለኹ። እቲ ላዕሊ ዝጸሓፎ ጽሒፈልኩም ኣለኹ ኢሉ ኣብኡ ጸሓፎ። ኣብ ቁጽሪ 14 ኣቱም ኣቦታት ከዓ ኢሉ ደጊምዎም ከዓ ነቶም ኣቦታት ነቲ ካብ መጀመርታ ዝነበረ ፈሊጥኩምዎ ኢኹም እሞ ጽሒፈልኩም ኣለኹ። ምንም ዝወሰኾ ነገር የለን። እዞም ሰባት እዚኣቶም መንፈሳዊ ብስለት ዘጥረዩ እዮም። ፈሊጦምዎ እዮም። ኣብ ካልኣይ መልእኽቲ ጴጥሮስ፣ ኣብ ቀዳማይ መልእኽቲ ጴጥሮስ ነቶም ሓደሽቲ ነፍሳት ናብ ብጎይታ ዝደሓኑ ብደም ክርስቶስ ዝተነጽጉ ንዓኣቶም ይጽሕፍሎም። ኣብ ካልኣይ ጴጥሮስ ክጽሕፍ ከሎ ግን ምዕባይ ብዝምልከት ይጽሒፉ እሞ ናብ ካልኣይ ጴጥሮስ ብምንታይ ክዓብዩ? ብፍልጠት ጎይታና የሱስ ክርስቶስ ክዓብዩ ጽሒፉሎም ኣሎ። ጎይታ ምስ ተቐበልኩም ኢልዎ። ቀዳማይ ምዕራፍ ካልኣይ መልእኽቲ ጴጥሮስ እየ ዘለኹ። እቲ ብፍልጠት ክብሩን ደግነቱን ዝጸውዓና ኣምላኻዊ ሓይሉ ንህይወትን ንፍርሃት እግዚኣብሔርን ዝኸውን ኩሉ ካብ ሃበና፣ ብኡ ኸዓ እታ ክብርትን ዓባይን ተስፋ ዝረኸብና፣ ኣብ ዓለም ፍትወት ካብ ዘሎ ጥፍኣት፣ ብፍትወት ስጋ ካብ ዘሎ ጥፍኣት ወፂእኩም ተመቐልቲ እቲ ኣምላኻዊ ባህሪ ምእንቲ ክትኮኑ። እዚ ኣቦታት ኢልዎም ዘሎ ኣምላኻዊ ባህሪ ዘጥረዩ፣ ናይ እግዚኣብሔር ባህሪ ኣብ ህይወቶም ዘማዕበሉ፣ ዝበሰሉ ማለት እዩ። ብትግሃት ዘበለ ተጋደሉ ኢልዎም። ስለዚ እዚኦም ተጋደሉ እዮም እዞም ኣቦታት። ኣብ እምነትኩም ደግነት ወስኹ ኢልዎም ኣሎ እሞ ዝወሰኹ እዮም። ኣብቲ ደግነት ድማ ፍልጠት ኢልዎም ኣሎ፣ ፍልጠት ዘለዎም እዮም። ኣብታ ፍልጠት ድማ መግታእ ርእስኻ ኢልዎም እዮም፣ ርእሶም ዝገትኡ እዮም። ኣብቲ መግታእ ርእስኻ ድማ ዓቕሊ ኢልዎም እሞ ዓቃላት እዮም። ኣብቲ ዓቕሊ እውን ፍርሃት እግዚኣብሔር ኢልዎም ኣሎ እሞ ንእግዚኣብሔር ብሓቂ ዝፈርህዎ ሰባት እዮም። ኣብ ፍርሃት እግዚኣብሔር ድማ ምፍቃር ኣሕዋት ኢሉ ኣሎ እሞ ንኣሕዋት ዘፍቅሩ እዮም እዞም ኣቦታት እዚኣቶም። ኣብቲ ምፍቃር ኣሕዋት ድማ ፍቕሪ ንኹሉ ሰብ ኢልዎም ኣሎ እሞ ንኹሉ ሰብ ሰናይ ዝምነዩ ዘፍቅሩን እዮም። እዚ ነገር እዚ እንተለኩም እናማዕበለ እውን እንተኸደ ንምፍላጥ ጎይታና የሱስ ክርስቶስ ሃካያትን ዘይፍሩይን ክትኮኑ ኣይሓድገኩምን እዩ። ነቲ ካብ መጀመርታ ዝነበረ ፈሊጥኩምዎ ዝበሎም እንደዚ እዩ። ንጎይታና የሱስ ክርስቶስ ዝፈለጥዎ እዩ። ኣብ መወዳእታ ናይታ ካልኣይ መልእኽቲ ጴጥሮስ ሳልሳይ ምዕራፍ ቁፅሪ 18 ብጸጋን ብፍልጠት ጎይታናን መድሓኒና የሱስ ክርስቶስ ደኣ ዕበዩ ኢልዎም ኣሎ እሞ ጴጥሮስ ኣብቲ መወዳእታ ዘመን ህይወቱ ድማ ነዞም ሰባት እዚኣቶም ንሱ ከም ኣቦ ኮይኑ ዓብዩስ ብጸጋን ብፍልጠት ጎይታና የሱስ ክርስቶስን ከዓ ዕበዩ ክብሎም ከሎ ንርኢ። ኣብ ካልኣይ ጴጥሮስ እዩ ጳውሎስ ኣብ ካልኣይ መልእኽቲ ጴጥሮስ እዩ። ጴጥሮስ ምቕንጣጥ ድንኳነይ ቀሪቡ ኢሉ ሽምግልንኡ ምስንባቱ ከም ዝቐረበ ተዛሪቡ ዘሎ እሞ ኣቦ ኮይኑ ክምዕድ ከሎ ድማ ንሱ ንርኢ ማለት እዩ። ስለዚ እዞም ኣቦታት ፅሒፉሎም ዘሎ ምንም ኣይወስኸሎምን። ነቦ ነቲ ካብ መጀመርታ ዝነበረ ፈሊጥኩምዎ ኢኹም እሞ እፅሕፈልኩም ኣለኹ ኢሉ። ነቶም ኣጉባዝ ግን ውስኽ ኣቢሉሎም። ከምቶም ነቶም ቆልዑ ዝወሰኸሎም ነቶም ኣጉባዝ ከዓ ኣብ መግለፂኡ ውስኽ ኣቢሉ ተዛሪቡሎ። እንታይ ወሲኹ? ቀፂሉ ዘሎ እስከ ንርኣዮ። ኣቱም ኣጉባዝ ኢልዎም ብርቱዓት ስለ ዝኾንኩምን ኣብ ላዕሊ ኣይገለፃን ነይሩ፣ ኣጉባዝ ጥራይ ኢሉ። ኣቱም ኣጉባዝ ነቲ እኩይ ስዒርኩምዎ ኢኹም ኢሉ። ስለዚ ዘስዓሮም ምኽንያት ገሊጹ ኣሎ። ብርቱዓት ስለ ዝኾንኩም ኣብ ምንታይ? ኣብ ቅልፅም ስግኦም፣ ኣብ ጉብዝናኦም ናይ ስጋ ኣብኡ ይኮኑ፣ ኣብቲ ውሽጣዊ ሰቦም። ስለዚ ከመይ ጌርና ኣብቲ ውሽጣዊ ሰብና ንብርትዕ? ንእግዚኣብሔር ብሓቂ ነምልኾን ንሰግደሉን እንተኮይንና፣ ንመንፈስ ቅዱስ እናተኣዘዝና፣ ንቃሉ እናተኣዘዝና ክንከይድ ኮንና ንብርትዕ። ከመይ ኢለ ክብርትዕ ንዝብል ሰብ ዘምልኽ ንእግዚኣብሔር ጾምን ጸሎትን ወሲዱ ንእግዚኣብሔር ክብሪ ዝህብ፣ ካልኣይ በቲ ዝተምሃሮ ቃል ኣምላኽ ድማ ዝእዘዝ ይብርትዕ። ኣብ ዘዳግም ምዕራፍ 11 ፍቕዲ 8 እሞ ረኣይዎ። ናብታ እግዚኣብሔር ዝሃበኩም ምድሪ ክትወርስዋ ክትኣትዉ ምእንቲ እሞ ክትብርትዑ ምእንቲ ክትክእሉስ ብሓይሊ ናይ ኣምላኽ በርቲዕኩም ክትወርሱ ክትስጉሙ ክትክእሉ ነቶም ኣብ ቅድሜኹም ዘለዉ ደቂ ዓናቕ ክትስዕሩ ክትክእሉ ሲ ነዚ ሎሚ ዝእዘኩም ዘለኹም ትእዛዛት ፈጽምዎ ክብሎም ከሎ ንርኢ። ስለዚ ካሌብ ብርቱዕ ነይሩ። ካሌብ ወዲ 40 ነይረ፣ ሕጂ ወዲ 80 ኣለኹ ኢልዎ ንእያሱ። ሓይለይ ከምቲ ናይ ቀደም እዩ ዘሎ፣ ደቂ ዓናቕ ክወርሶም ሃበኒ ክብሎ ከሎ ኣብ መጽሓፍ እያሱ ምዕራፍ 14 ንረክብ ኢና። ኣንብብዎ ብዛዕባ ካሌብ። ስለዚ ጎበዝ ራእያት ይርኢ። ካብቲ ትንቢት ዝንበር ራእይ ዝርኢ ዓቢ ኣጉባዝ ራእያት ክርእዮም ክብል ከሎ ራእይ ዝርኢ ሰብ ከም በዓል ዳንኤል ኣጉባዝ ራእያት ዝበዝሓሎም ሰባት ነይሮም ማለት እዩ። ኣቱም ኣጉባዝ ብርቱዓት ስለ ዝኾንኩምን ቃል ኣምላኽ ኣባኻትኩም ይነብር ስለ ዘሎን፣ እዚ ቃል ኣምላኽ ናይ መንፈስ ሰይፊ ማለት እዩ። ውሽጣዊ ሰብካ በርቲዑ ከምቲ ኣብ ኤፌሶን ምዕራፍ 6 ካብ 10 ክሳብ 17 ዝበልኩ ናይ መንፈስ ሰይፊ ማለት ቃል ኣምላኽ ሓዙ እዩ። እዚ ቃል ኣምላኽ ዝብል ልክዕ ከምቲ የሱስ ክርስቶስ ኣብ ማቴዎስ ምዕራፍ 4 ወይ ኣብ ሉቃስ ምዕራፍ 4 ብመንፈስ በርቲዑ ንሰይጣን ነቲ ፈተንኡ ጽሑፍ እዩ እናበለ ዝሰዓሮ፣ ልክዕ እቲ ቃል ኣምላኽ ኢልዎ ዘሎ እዚ ካብ ኣፍ ኣምላኽ ዝወፅእ ቃል፣ ጎይታ ዝቐብለካ ቃል፣ ኣብ ልብኻ ትረኽቦ ቃል ጽሑፍ ዶ ኣይኮነን እናበልካ ንሰይጣን ክትምክቶ ከለኻ ማለት እዩ። ሰይጣን መንፈስ እዩ። ከም ብሓደ ብስጋ እትቃለሶ ኣይኮነን ጎበዝ ዝብል ዘሎ፣ ጉብዝንኦም ኣብ ውሽጦም። ስለዚ ብርቱዓት ስለ ዝኾንኩምን ቃል ኣምላኽ ኣባኻትኩም ይነብር ስለ ዘሎ ነቲ እኩይ እውን ስዒርኩምዎ ኢኹም እሞ ጽሕፈልኩም ኣለኹ። እምበኣር ምጉባዞም ነቲ እኩይ ኣይኮነን፣ ቅድም ንርእሶም እዩ። ብርቱዓት ስለ ዝኾንኩም ንርእሶም ብጎይታን ብጽንዓት ሓይልን ዝበርትዖም ቃል ኣምላኽ እውን ኣባኻትኩም ይነብር ስለ ዘሎ ናይ ብሉይን ሓድሽን ቃል ኣምላኽ ክብል ከሎ ኣብ ሉቃስ እሞ ረኣይዎ፣ ብኹሉ ቃል ኣምላኽ ማለት ካብ ዘፍጥረት ኣትሒዝካ ክሳዕ ራእይ ዮሃንስ ብቃል ኣምላኽ ዝበሰሉ ሰባት፣ ኣብ ቃል ኣምላኽ ሓይሊ ዝገበሩ፣ ሓይሊ ዝረኸቡ፣ ብእምነት ዝተቐበሉ ሰባት እዮም። ብኹሉ ቃል ኣምላኽ እዩ ዝብል ኣብ ሉቃስ 4:4። ኣብ ማቴዎስ ካብ ኣፍ ኣምላኽ ብዝወፅእ ኩሉ ቃል እምበር እዩ። ኣብ ሉቃስ ብፍላይ ግን ብኹሉ ቃል ኣምላኽ እምበር ብእንጌራ ጥራይ ኣይነብርን እዩ ኢሉ ኣሎ እሞ እቲ ኩሉ ቃል ኣምላኽ ኢልዎ ዘሎ ምሳሌያዊ ዝኾኑ፣ ኣብነታዊ ዝኾኑ፣ ብራእያት ዝተገልጹ ኣብ ብሉይን ኣብ ሓድሽን ንዕኦም እናተርጎሙ እቲ ግሉጽ ከዓ እናተቐበሉ ዝበርትዑ ሰባት እዮም እሞ ነቲ እኩይ እውን ስዒርኩም ኢኹም እሞ ጽሒፈልኩም ኣለኹ ይብሉ። ስለዚ ዓለም ዝሰዓሩ እዮም። ምስ ፍትወታ ዝሰዓርዋ ምዃኖም ኣብ ታሕቲ ዘሎ ካብ 15 ንዓለም ወይስ ነቲ ኣብ ዓለም ዘሎ ኣይትፍተው ኢልዎም ዘሎ በዚ ምኽንያት እዩ። ጎይታ ይባርኽኩም። ኣቱም ቆልዑ፣ ኣቱም ኣጉባዝ፣ ኣቱም ኣቦታት፣ ካበየኖት ኢና? ነዚኦም ክንመስል ሎሚ መጽሓፍ ቅዱስ ምሂሩና ኣሎ። ንዕበ ብሽም የሱስ ክርስቶስ። ተባረኹ። ኣሜን። የሱስ።